እሺ፣ ያው ስሜ ብርሃን ገብረ ኪረስ ይባል። ኣብ ክልል ትግራይ ወዞባ ደቡብ ወረዳ እንዳምኾኒ ጣብያን ባሓሲ ኣብ ቁሸት ደጓዕ ንርከብ። ከዚ ንሪኦ ናይ ኣሕምልቲ ኣላማምዓ ማለት እዩ ኣብ ወይዘሮ ፍታለ እያሱ ለለወን ብሉፅ ተመክሮ ከካፍለናየን ካብ ችግኝ ጣብያ ካብ ፈልሲ ጀሚሩ ክሳብ ላፍቲ ናይ ቦትኡ ላፍቲ ተሓራስ መሬት ነሰጋግሮ ብሉፅ ተመክሮ ከካፍለናየን ላብ ንቅፅል ማለት እዩ። እሺ ወይዘሮ ፍታለ ልማ ዓንቲ ያው ላብዚ ልመፃና ያሕና ያው ናትኺ ለለኪ ኣብዚ ናይ ኣሕምልቲ ናይ መስኖ ስራሕቲ ማለት እዩ ብኣሕምልቲ ምልማዕ ለለኪ ብሉፅ ተመክሮ ማለት እዩ ኣሕና ከም ደቂ ኣንስትዮ ለለኪ ብሉፅ ተመክሮ ዘን ደቂ ኣንስትዮ ከም ጣብያና ለለኪ ኩሉ ናይ መስኖ ስራሕቲ ብሉፅ ተመክሮ ክተመሓላልፍ ና ትኽእል። ኣነ ድለኒ ብሉፅ ተመክሮስ ካርእየን ተናንስትስ ድልውት እየ። እሺ ወይዘሮ ፍታለ እሞት ልበልክና ልበልክኪ እቲ ሓደ ብሓደ ማለት እዩ ካብ መደ ምድላው ጀሚሩ ክሳብ ላብ ተኸላ ድኒዮ ግዜ ተርእና ዶ ትኽእል ንዓና እሺ ካርእየካ እማ ካዚ ዝነበ ካልዕሎ ማይ ዛዕዝዐ ላብቲ ቦታ ውስጢ ክለኩ ምእንተ ስሩ ከይንቅፀኒ ዛዕዝዐ ሰቅየ ዳቲ ቦታ ዳቲ መደብ ትማቻቸየ ዳው ይትክ ዝፈልሲ እዚ ዲ ፈለሰ ሰለስተ ሰሙን እኡ ማይ ዛዕዝዕካ ድማ ነቲ ቦታ ዲ ትከን ወስድ ለኽቦ ትለኸዮ ካርእካ እየ ማለት እዩ። እዚ ዳብቲ ተኩል ለኽቦ ካርእካ ደቀይ ድማ ለተኸልኩ ላልማዕኹ ተኩል ለኽቦ ተኽሊ ከዚ መስመር ኣውፅ ለኹ መስመር ኣፈልግ ለኹ ማለት እዩ ብተለላ መስመር ተለላ ብመስመር ኣውፅ ለኹ ዳ ጎድኒ ድማ 20 ሰንቲሜትር ካብ ተኽሊ ዳ ተኽሊ 10 ሰንቲሜትር ካብ ተኽሊ ዳ ተኽሊ 10 ሰንቲሜትር እንደገናይ ድማ የለ ካብ ተኽልዳ ተኽሊ 10 ሰንቲሜትር ካብ መስመር ዳብ መስመር 20 ሰንቲሜትር ካብ መስመር ዳብ መስመር ድማ 20 ሰንቲሜትር ካብ መስመር ዳብ መስመር 20 ሰንቲሜትር። እሞሽ ወይዘሮ ፍታለ እዚ ኩሉ ብሉፅ ተመክሮ ሪኢኽና ነኽ ማለት እዩ ብናይ ስራሕቲ መስኖ ንኣሕምልቲ ማለት እዩ ሳላጣ ቆስታ ብክት ዝበለ ርኢናና ማለት እዩ። ስለዚ ካብዚ ዝሰራሕኸዮ ብሉፃት ስራሕቲ እንታይ ዓይነት ረብሓ ክትረኽኺ? ኣብቲ ቆልዑ ድምሃር ትምህርቲ ድበሃል ከለኻ እዚ ሓንቲ ሰራሕተኛ መንግስቲ ናትኒ ሓንቲ ኮሌጅ ትምሃር ናትኒ ብትሕቲአን ድማ ትምሃሮ 8ይ ክፍሊ 7ይ ክፍሊ ድበፅሑ እንህውኒኦም እዩ። እሞሽ ወይዘሮ ፍታለ ልንሄክ ብሉፅ ተመክሮ ማለት እዩ እቲ ከባኺ ኣብ ኣሕምልቲ ዝረአናዮ ንዘን ደቂ ኣንስትዮ እንታይ ዓይነት ብሉፅ ተመክሮ ተምህርየ እንታይ ዓይነት ትምህርቲ ተመሓላልፍለን ትደሊ? ኣነ ዳምህረ እንተን ደቂ ኣንስትዮ ካብ ወዲ ተባዕታይ ደይንድሕረሉ ምክንያት ታይኡ ተኮይኑ ብቲ መስኖ ድንሆ ኣልምዕካ ካብ ዝናብ ምፅባይ ብማይካ ሰቂኻ ዛዕዛዕካ ሲኹን ሰቂኻ ብመፍያካ ሕዝካ ድማ ኣልምዕካ ደቂካ ታምህር ነብራካ ትልወጥ ድልየት ስለ ድንሀና ጓልታ ኣንስት ድማ ከምኡለ ኣነ ብተን ድመርሐና ኣንስተ ክመርሐን እየ እዩ። እሞሽ ወይዘሮ ፍታለ እዚ ዝሃብክና ብሉፅ ተመክሮ ብሽም ወረዳይን ብሽም ጣብያይን ንኩሉ ገባር ክመሃል ገንኸልሃኽና ብሉፅ ተመክሮ ኣዝየላ መስኪን ብጣዕሚ ያቀኒለይ ያቀኒለይ። እሞሽ ከምዚ ትርእይዎ ያው ኣብቲ ናብ ወይዘሮ ፍታለ ብርክት ዘለ ብሉፅ ተመክሮ ርኢና ናብና መስሎ ማለት እዩ። ስለዚ ካብ መጀመርያ ካብ ምለው ክሳብ መጨረሻ ዝረአናዮ ናይ መጠቃለለ ሓሳብ ክበል እየ እዚ እንታይ እዩ ካብ መጀመርያ ገና ናይ ሰላጣ ዝረአናዮ ካብ ፈልሲ ምፍላስ ካብ መደ ምድላው ጀሚሩ ክሳብ ተኸላኡ ዘሎ ርኢና ኢና ማለት እዩ። ስለዚ ካብ መደ ምድላው ጀምሩ ዝነበሩ ማይ ምስታይ ካብኡ ናኸውን ናይ ቦታ ናይቲ መሬት እንተክለሉ ቦታ ምድላው ከምቲ ትርእይዎ ላብዚ ሓሊፉ እኒሆ ማለት። ስለዚ ካብ መስመር ላብ መስመር 20 ሰንቲሜትር ካብ ተኽሊ ላብ ተኽሊ 10 ሰንቲሜትር ሃምቲ ዝረአናዮ ወይዘሮ ፍታለ እውን ብሉፅ ተመክሮ ላሃበትና እዚ ብሙሉእ ማለት ላሃበትና ብሉፅ ተመክሮ ከጠቃሊ ይደሊ ማለት እዩ። እሞሽ ካብ ዝረአናዮ ማለት እዩ ካብ ወይዘሮ ፍታለ ትሜርና እቲ ዝረአናዮ ማለት እዩ ካብ መስመር ላብ መስመር ካብ ተኽሊ ላብ ተኽሊ ኩሉ ርኢና ኢና። ስለዚ ካብዚ ተምሂርና ከም ወረዳና ይኹን ከም ክልልና ጣብያና ኩሉ ገባር ካብዚ ዝረአናዮ ብሉፅ ተመክሮ ተምሂሩ ተግባራዊ ንክገብር
يلاو مال سلازي غنيلي